ኮይና ዘይትብላ ዳ እዚኣ ሳሚ ዝብሎ ኣሎ ሓደ ኣብዚ ሆላንድ ጨገግ ባቃ ራውያ ይመስል ኢሉ ክግልሎ ዝሓድር እምበይራ። ንሱ እኮ ናይ ዘይሮ ቢራ እኮ ዝሰቲ ሳሚ ኣፌ ምሳይ እኮ ነሩ ዘይሮ ቢራ እኮ ዝሰቲ። እንታይ ሓቂ ዲኸ ትግረ እዩ ብኡ ገለ መለ ዝበሃል ኣንታ ይጎጆ? ወዲ ዓይላ ጉንደት እንድዩ ተረዲኻኒ? እወ። ምሳይ ነሩ ጀርመንስ እንተር ብተጋግዩ ኣበይ ካብ ኤርትራ ኢሎሞስ ጥቓ ዓድዋ ኢልዎም ተረዲኻኒ? ከሊኦሞ ነሮም ወረቐት 2 ዓመት ምሳይ ቀሚጠዮ ነረ ጥቓ ዓድዋ ኢልዎም ኣበይ ካብ ኤርትራ ኢሎሞስ ጥቓ ዓድዋ ኢልዎም ተረዲኻኒ? ጃና ዓድዋ ክፀርፋ ይውዕል ኣሎ። ምሳይ ነሩ ኣብ ጀርመን ምሳይ ነሩ። እታ ኢንተርቪው ኣብ ትግራይ ዝገበራ ሳብኡ ደጊምዋ ትግራይ ትግራይ ወረቐት ኣብኡ ደጊምዋስ ኣብያቶ ተረዲኻኒ? ምሳና እንዲ ነሩ ባዕለይ እንደ ሆላንድ ሰዲደዮ ኣፌ። ምሽ ዶ? እወ ዋ ሕጂ እታ ወዲ ባፅዕ ዘይኮነ ወዲ ባፅዕ ሳጓ ኣውፂና ሳጓ ምሸላ ኣፌ ሳጓ ከምዚ ዓድኻ ሳጓ ብሳጓ እንዳናበር ወዲ ዓዲ ኋላ እኮ እዩ። ሕማቕ ኣሎ ለንቀነ ግን እንድዒ ከይሕነቕ ይጥርጥሮ ኣለኹ። ኣይሕነቕን ኣይሕነቕን ሰብ ክሕነቕ እምበር ኣይሕነቕን ሽጣራ ኩሉ ግዜ ከምኡ እዩ። ኣይሕነቕን ዓስዓስ ኢለ ኖ ኖ ኣነ ብሓንጎለይ ገለ ይመፀኒ እየ ገርመካ ክሕነቕ ይጥርጥሮ እየ። እንታይ ድዩ ገንዘብ ተልይዎ ክበልዕ ኣይክእልን እዩ። ንዓና ብላዕ ተልካዮ 100 ጣይታ ይበልዕ። ከምኡ ሰልቋም ርአ ኣይፈልጥን። ከምኡ ሰልቋም ናይ መወዳእታ ሰልቋም ርአ ኣይፈልጥን። በዓልና ኢና ጠበቃ ገለ ገርና እንታይ ዶም ሓደ ግዜ እቶም ጀርመናውያንስ ጥቓ ዓድዋ ኢሎሞ ሳሚ ጥቓ ዓድዋ ኢሎም ደዊሎምሉ ተረዳሃኒ? እንጂ ጥቓ ዓድዋ ጥቓ ዓድዋ መሻክል። ኣስመሮም እኮ ሽሙ ኣስመሮም እኮ ሽሙ። ምሽ ዶ? ኣስመሮም ኣይፀረኻያ እንድኻ ወዲ ባፅዕ መሲልካ። ኖ ኖ ኢለ ኣነ ግን ኣቦስ ትግረይ እዩ ገለ መለ ሰሚዐ። ነይ ጀበርቲ ይቡ ኣዲኻን ጓል ክርስትያን እያ ኣቦ ግን ጀበርቲ ገለ ኢሎም። ብራቮ የስ። ጀበርቲ ሰሚዐ እዚኣ ክያሮ ከምስታይ ዘይኮነ። ኣነ እውን ከማይ ሰሚዐ ኣስላማይ ብኡ ገለ መለ ሰሚዐ። ኣቦ እስላማይ ምዃኑ ያ ጀበርቲ ግን ሰሚዐ ግን ወዲ ዓዲ ኳላ እዩ። በዓል ወዲ ሓጂ የኽብርዎ እንዲዮም ርጉማ እንዲዮም እቶም ኣስላም ሰቦም። ኣፃርዮማ እንዲዮም። እወ ያ ያ ያ ብራቮ የስ። ጀበርቲ ኣነ ሕጂ ከምዚ ቀደም ከዓ ደበ ሳሂና ኢና ገለ ኢልካ ትተሓተተ ሃይማኖትካ ገለ እምበር ተረዲኻኒ? ወየ እምበር 2 ዓመት ምሳይ ነር በቃ 2 ዓመት ምሳይ ባዕልና ኢና ንኣልዮ ነርና ተረዲኻኒ? 2 ዓመት ሙሉእ ወረቐት ኣይነበረን። ኣብ እስራኤል ዓመት ገሩ እዩ ዓመት ገሩ ተረዲኻኒ? ኣዋፂና ባዕልና እና ንማዘራን ገለ ሰዲድና ነርና። ህይወት ዝበሃል ዘይብሉ ሓፍቱ ኣብ ልብያ ነራ ገለመለ ኣትያ ድያ ዘይኣተወትን ኣይደኖ ዓብዪ ኻን ዕድመ ድፍእ ዘበለ ቀጢቀን እምበር ከይዱ እኳ እዩ ዳርጋ ናባኹም ዝፀግዕኩ ትስታይ ኣቢሉ እምበር ሕጂ ዘይሮ ቢራ ይሰቲ ዝሰቲ ከይመስለኩም። ኣደይ ኣደይ ወላዲተይ ኣደይ ማዕረይ ኣደይ ማዕረይ ኣደይ ማዕረይ ኣድራሻ ካይፎት ኣደይ ማዕረይ ኣደይ ማዕረይ ክብል ዝውዕል ምራሻ ዳሕራይ ክውን ኢሉ ቤራ። ወዲ ሹቕ እንዲኾን ዝኽእል። ኣደይ ማዕረይ። ወዲ ሹቕ እንዲኾን ዝኽእል ወዲ ሹቕ ክኾን እዩ ዝፍትን ተረዲኻኒ? ሕጂ በቃ ምሳና ይነሩ ወዲ ዓይላ ጉንደት እዩ ወዲ ዓይላ ጉንደት ወዲ ዓዲ ኻላ እዩ ጀበርቲ ግን ኣቦኡ ኣስመሮም ሽሙ ኣስመሮም። ህግደፍ ኣብ ህግደፍ ኣትያ ዘላ እንታይ ኢላ ሰሚዕካ ዲኻ? ለገለ ኣበይ ዓድኻ በቃ እዚ ነዊሕ ከድና ተራባሪብና ኢና ኣበይ ዓድኻ ኣበይ ኣውራጃኻ ደሓን ኣብኡ ከለኹም ሲ ንፋለጥ በቃ ማእከልና ፀላእቲ ኣለውና ሕጂ ኩላ ብትንትን ኣትይዋ ኢሎም ዋዛ ኩላ ኣምሓራይ እዛ ኩላ ወዲ ኣምሓራይ ዝብል። ዋ ፋሕፋሕ። ኣብ ህግደፍ ዘላ ብዓካ ኢሎምኻ። ፋሕፋሕ ኣቲና ኣላ በቃ ብውሽጢ ኣቲነን ንተነዋዲ ኢሳያስ እንታይ ኢሉ መሲልካ? ዘይተወዲኡ። ኢሳያስ እንታይ ኢሉ መሲልካ? ዘይተዛዚሙ ንተኩስ። እወ፣ ኢሳያስ ዘይዛዚምናዮ ኢና ንተኩስ ሕጂ ደኣ። ኢሳያስ እንታይ ኢልዎ መሲልካ? ኢሳያስ እንታይ ኢልዎ መሲልካ መልእኽቲ መሓላሊፉ? ኢሳያስ ካብ 10,000 መጠፋፋእቲ ብህግደፍ ተቃወምቲ ይቐርቡኒ ኢልዎም። ያ ሓቁ እንዲ። ተቃወምቲ በቃ እዚ ዓምለጉለጉ ኔበልዎም ዘይረብሑ ሰባት ኔበልዎም ኢልዎም። ሕጂ ኩላ እታ መንዝራ እታ ዘይትረብሕ በቃ ኩላ ወፅያ ኣብኡ ሕጂ መዓት ሕማቕ ዘጓነፎም ኣሎ ኢሎም እዞም ናይ ድራግ ዋላ ናይ ገለ ኩላ ተነፂላ ኢሎማ። ሕጂ ክተኣማመኑ ይከኣሉን እቲ ጉዳይ ከዓ ንስቶ ክሃርሞ ከም ደለዩ ባዕልና እንዲና ሰሪሕናሉ ንእሰያስ ሲ እሰያስ ክሃርሞ ወዲ ኣኮለ ግዛይ ባዕልና ከም ዝህረም ዝገበርናዮ ሰሪሕናሉ እኳ ኢና ከም ዝህረም ዝገበርናዮስ ባዕልና ኢና ሰሪሕናሉ ኣፍየ ተረድኻኒ? ያ እስያስ ይብለካ ኣለኹ እስያስ ኣብ ደገ ዝነብሩ ዝበሎም ነዞም ተቃወምቲ ቀፅልዎ በቃ ዝበሎም ኣበይ 30 ዓመት ኣብ ስልጣን። 60 ዓመት ኣብ ስልጣን ነቢሩ ሓንቲ መዓልቲ ኣብ ደገ ዝነብሩ ንኢድዎም ኣይፈልጥን። ናይ በርጌድ ንሓመዱ ዝተቐልቀለ ቀጽልዎ ኢልዎም። በቃ ቀጽልዎ፣ ንስኹም ከተንብሩኒ ትኽእሉ ኢልዎም። ሕጂ ንዓና እኮ ከምኡ ኢልና ኢሳያስ ንዕኦም ኣይኮነን። ንዓና እኮ ይፈቱ። ዳውች። ኣይ ንሕና ኢና ሒዝና ዘለና እዚ ህዝቢ፣ ሰራቂ ህዝቢ እኮ ንሕና ኢና። ስርቂ፣ ሓሶት፣ ምንዝርና። ንሱ ሓንቲ ሰበይቲ ኣላቶ ክገርመካ ኣይዝምውን እዩ። ሕጂ ኢንዳይሬክትሊ እንታይ ገይሩ መሲልካ? ቀጽልዎ ገናዕ ዝበሎም ነዞም ባይታ ተቃውሞ እዩ። ያ። ተረዲእካ ኣሎ እሱ። ባርያ ዳ ይስብድ እንዲ እንታይ እዮም ዝገብሩ ዘለዉ እንዲ ዝብል በራይ ወን በራይ እንዲ ዝብሎም፣ ተረዲኻኒ? ስፋ በራይ ወን በራይ እንዲ ዝብል። ሕጂ ኣፍየ እታ ጉዳይ እዛ ናይ ስሊ ኣብዚ ናይ ህግደፍ ኣብዚ ስታይም ኣቲና ወላ ኣበይ ዓዶም ንኸብሎም ዝገበርናዮም ባዕልና ኢና ኣፍየ፣ ተረዲኻኒ? ባዕልና ኣብቲ ውሽጢ ኣቲና ብልቢ ተነዋድድ ንዓና ዝፈትዋተን ህግደፍ ኩለን ዝነግራና ንእሰያስ ከዓ ኢሳያስ ብቐዳማይ ኣብ ጀርመን ዝሃርምዎ ንዓወደኒ እዚ ኢሳያስ ኣብ ጀርመን ምሽ ነሩ። ያ ሓንቲ እንዳ ክሓተካ ጎጆ፣ እንታይ እዩ ፅናሕ ሞ ውፉይ ክገሽ ከሎ እስያስ ዝገይሽ ከመይ ትሓስባ እዚኣ? እዚኣ ከዓሲ ውፉይ ንኣመሪካ ከይድ ከሎ ንሱ ናብ ቻይና ከይዱ፣ ብቐዳማይ ከዓ ከምኡ ናብ በዓል ጣልያን ገሹ ውፉይ ንኣመሪካ ንስከደ። ከመይ እዛ ጉዳይ እዚኣ ምንፃር ኣብያትና ዘላ? ክንምርምራ ከማን ይከኣልና እዚኣ ወላ ኣፍየስ እዚኣስ ወላ ንባዕልናሲ ገለ ደኣ ይጋጣጠሙ ደኣ ከይኾኑ ክልቲኦም፣ የስጎ ደኣ ከይህሉ ሎምስ የስጎ ደኣ ከይህሉ። ኖ ኖ፣ ሕጂ ንሱ ውፉይ እስያስ ኮ ኩራሕ እዩ። ንሱ ውፉይ ተዋፃእ ንክብል ይኽእል እዩ። ሓሙት ዘለዎ እንዳ ዝፈቱ እስያስ ኮ ኣምላክ ነዞም ኣስላም እኮ ቀቢፅዎም። በቃ ካብቶም ኣስላም ርሓቁ እኳ ኢልና እዩ። ዋላ ሕጂ ኣብ ናይ ህግደፍ ኣሎ ካብቶም ኣስላም ርሓቁ፣ ዋላ ሓንቲ ቁም ነገር የብሎም እዚኦም ኢልና ኣይኮን። ሕጂ ፈቴን ካይፈተና ቤተክርስትያንና ኣትየን ክእዝና እየን ኢሉና ሓደ መዓልቲ ኣብ ጉሩብ ኣሎ። ያ ንኸገርመካ። ወይ ክነግረካ እሱ እሱ ወዲ ሹቕ እዩ። ነዞም ኣስላም ቀቢፅዎም፣ ነዞም ኣስላም ፅናሕ፣ ነዞም ኣስላም ቀቢፅዎም እዩ፣ ቀቢፅዎም። በቃ ፖለቲካ በስላም ከምዘየላ ቀቢፁ እዩ። በቃ ስኢሎም ሓሰውቲ ለቋመስ ስኢልካ ዘይነብስኻ ምምሳል ታሪክ ዝገብር ዝፈሊጥዎ እዩ። ሕጂ ኣገናዕ ዝበሎ ነዚ ኣብ ጊሰን ከይዱ ኣብ ገለ ኮይኑ ምስ ነፈርትን ምስ ኤውሮጳ ነታ ኤርትራ ዘፍለጣ ባይታ ተቃውሞ ኤርትራውያን ዘጭነዋ ሓዋሓዊ ጨኖ መንእሰይ ነዚ ግናዕ ዝብሎ ዘሎ። ሕጂ ንዕኦም መሲልዎም ኣብ ደገ ዘለና ራብዓይ ግንባር ይብሉ። ኣዋ ኣይኮነን፣ ራብዓይ ግንባር ኣይኮነን። ዋ ኣገናዕ ዝብሎ ዘሎ ነዚ ባይታ ተቃውሞ እዩ። መኣስ ኣገናዕ ኢልኩም? ቅድም ደኣ ዘይብለኩም ካሻ ሙሉእ ገንዘብ ትህብዎ ነበርኩም። ዋ ኣይርድኦም። እዛ ናይ ውፉይ ዋላ ውፉይ ከማን ብድሒ ገይሩ ምስኡ ተራኺቡ ነዞም ሰረቕቲ እንተጥፊእና እኹል እዩ ንዓና። እንታይ ኣለዎ? ተቐዳመይቲ ያ። እስያስ ናብ ህግደፍ ናብ ድሕሪ ሕጂ ኣፍየ እዚ ሰብ ክፃር ኣለዎ። ወላ ኣብ ኤርትራ እቱ ምስ በልካ ወዲ መን ዓለት ወዲ መን ክበሃል ኣለዎ። ድሕሪ ሕጂ ፀወታ ኣይኮነን። ከምዚ ኢሳያስ ኣፈወርቂ ጥፊእና ዘሎ በቃ ክንጠፍእ ኣይኮናን። ሕጂ ከዓ መዓት ደቂለናልና ዘለዋ። ብቐዳማይ ኣብዚ ሲ በቃ ሓደ ጋምቤላስ ካብ ናይጀርያ ዝወለደቶ ስቲፋቲሓሲ ኣበይ ዓድኻ ተበልኮስ ናይጀርያ ኢልኒ። ፅባሕ ንግሆ ወላ ከም በዓል እዚኦም ተማሂሮም ክምረፁ ይኽእሉ እዮም። ተረዲኻኒ? ወተን ቤት ከማን ተጥፍእና እንገለ ነብዚ፣ ተረዲኻኒ? ክንዲ ገለ ኩሉ ኮን መዓኮር እንትን ፍንፉ ይብለካ። በቃ ዝወለዳ ዝተፋትሓ እኳ እየን ዝተወላዳ ሰላም ክትብሎ ከለካ ዝኸብደካ። በቃ ኣረኣእያ ኣንገለን ከፍርሐካ መዓት፣ ተረዲኻኒ? ራእሳናት ከም በዓል እዚኦም ከጥፉና ይኽእሉ እዮም። ንጎ እዝኖም በቃ እዝኒ ዘይብሎም ተወሊዶም ኣለዉ ካብ ናይጀርያ። ብኣሞይ ባዕለይ ጠንቀብቀብ ክብል ናይጀርያ ቆልዓ ገለ ኢሎም ሲ እዝኒ ዘይብሉ ቆልዓ ከምዚ ርኢ በቃ እዝኒ ዘይብሉ ከምዚ ኢሉ ከምዚ ኢሉ በቃ ጉማ በቃ። ጉማ ያ። ኤርትራዊ ዝወለደቶ ጉማ ቆልዓ ርኢ ኣለኹ። ጉማ ብቐዳማይ ኣለኹ ኳሓቢለዮ ሲስሕቐኒ ተመሊሱ። ፅባሕ ንጎ ምስ ጎበዝኩ ሓላፊ ምስ ኮንኩ ቀትለካ ዝብለካ ዘሎ ይመስለ ክርእየካ ከሎ ረእሳን። በቃ ፅባሕ ንጎስ ሓላፊ ምስ ኮንኩስ ከየጥፍአካ ዝብለካ።